ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ሰላም ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? መደባትና ብምክትታልኩም ኣዚና ኢና ነመስግነኩም። ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ሒዝና መበል 20 ክፋል ኣብ መስመር ተረኺብና ኣሎና። ኣብ ዝሓለፈ ቅልውላውን ኣካላዊ ምትንኻፍን ኣብ ዝብል ኣርእስቲ ዶክተር ናብ ቤት ጴጥሮስን ሳባን እዩ ኣምሪሑ። ምኽሪ ክህቦም እናተዳለወ እንከሎ ድማ ደቅስ ኢሎም ናብ ዝተዳለወሉ ክፍሊ ከም ዝወሰድዎ ኢና ተኸታቲልና ነርና። ንምንታይ እዮም ዕድመ ገይሮምሉ? እንታይ ኮን ክብልዎ ይኾኑ? ኣብ መበል 20 ክፋልና ክምልሶ እዩ። ሰናይ ምክትታል። ኣብታ ክፍሊ ምስ ኣተኹ ቻርሊ በቲ ነዊሕ ዓለሊኡ ኣብ ኣእጋረይ ሰላምታ ብምልጋስ ልዋም ለይቲ ኢሉኒ ከም ሰብ ሰላሕ ኢሉ ወጸ። ብኡ ንብኡ ድማ ዓራተይ ሓዝኩ። ናይታ መዓልቲ ውዕሎይ ገምጊመ ክድቅስ ተዳለኹ። ጸሎተይ ገይረ ኮቦርታይ ተኸዲነ ቀም ከብለን ናይ ክፍለይ ማዕጾ ተደፊኡ ኣብ ልዕለይ ሓደ ገዚፍ ነገር ክወድቕን ሓደ ኾነ። ብዛዕባ ሓደገኛነት ዕንቅርቢት ፍሎሪዳ ሰሚዐ ብምንባረይ ነቲ ኣብ ዝባነይ ዝወደቐ እንስሳ ናይ ዘለኒ ሓይሊ ናብ መንደቕ ደርብየ ኣላተምክዎ። ናይ ህይወት ኣድሕን ውሳኔታት ግዜ ዝህቡ ኣይኮኑን። እቲ መንደቕ ናይቲ ገዛ ድምጺ ድሕሪ ምግባሩ ጴጥሮስን ሳባን ብህጹጽ ኣብ ክፍለይ ብምእታው ልቺ ወሊዖም ኣብ ልዕለይ ደው በሉ። በቲ መብራህቲ ተሓጊዘ ድማ እቲ ዝደርበኽዎ ሓደገኛ ፍጥረት ዘይኮነስ ቻርሊ ኮይኑ ኣብ መሬት ከም ምዉት ተራዕሪዑ ረኣኽዎ። ብውሽጠይ ድሮ ሕማቕ ተሰሚዑንን ብግብረይ ሓፊረን ነበርኩ። ጴጥሮስን ሳባን ብፍጹም ኣይርስዑንን እዮም። ኣነ እውን ከምኡ። ቻርሊ ኣብ ውሽጢ ውሑዳት ደቓይቕ ካብቲ ኣስቂጥዎ ዝጸንሐ መሬት ብድድ ኢሉ ብምትንሳእ ሰላሕ ኢሉ ወጸ። ኣነ ኸኣ ብመጠኑ ተረጋጋእኩ። ቻርሊ ሓቒፈ ክደራርዞን ምስኡ ክጻወትን ዝሓሰቦ ኣፍ ደገ ሞት ርእዩ ተመሊሱ ይኸውን። መስኪናይ። ድሕሪ ግዜ ከም ዘዕለሉኒ ቻርሊ ድሕሪ እታ ፍጻመ እቲኣ ተንከስ ኢሉ ናብታ ክፍሊ ኣይተመልሰን። ኣብ ልዕሊ እቲ ዘፍቅርዎ ድሞም ድሕሪ ዘውረድክዎ ሓደጋ ከፋንዉኒ እንከለዉ ይዛረቡኒ እዮም ኣይበልኩን። እንተኾነ ነገራት ከምቲ ዝተጸበኽዎ ኣይኮነን። ሰሚናር ገይረ ንተሳተፍቲ ምስ ተሰናበትኩ ጴጥሮስ ልዝብ ኢሉ፣ "ዶክተር፣ ቅድሚ ሕጂ ኣብ ብዙሕ ንሓዳር ዝምልከት ሰሚናራት ተሳቲፈ እየ። ከማኻ ገይሩ ንኣይን ንበዓልቲ ቤተይን ዝገለጸና ግን ረኺበ ኣይፈልጥን። እዚ እትብሎ ዘለኻ ቋንቋ ፍቕሪ ሓቂ እዩ። ዛንታና ንኽነግረካ ብልበይ ተሃንጥየ ዘለኹ" ምስ በለኒ ሻቕሎተይ በነነለይ። ቀዳማይ ማርሽ ኣእትዩ ነቲ ናይ 45 ደቂቕ ጉዕዞ ናብ ኣየርፖርት ተተሓሓዝናዮ። ጴጥሮስን ሳባን በብተራ ዛንትኦም ክነግሩኒ ጀመሩ። ኣብ ቀዳሞት ዓመታት ሓዳሮም ብዙሕ ዘይምስምማዕ ከም ዝገጠሞም ኣይሓብኡለይን። ኮይኑ ግን ድሕሪ 22 ዓመታት ናይ ሓዳር ግዜኦም ፈለጥቶምን ናይ ቀረባ ኣዕርኽቶምን ፍጹማት መጻምድቲ ምዃኖም ይሰማምዑ። ጴጥሮስን ሳባን ንባዕሎም ሓዳሮም ውሕስነቶም ምዃኑ ይኣምኑ። እዞም ኣብ ሓደ ኣከባቢ ዝዓበዩን ካብ ሓንቲ ናይ ካልኣይ ደረጃ ቤት ትምህርቲ ዝተመረቑን ሰብ ሓዳር ስድራ ቤቶም እውን ተመሳሳሊ ዛንታን ባህልን ኣለዎም። ብዙሕ ናይ ሓባር ረቋሒ ዘለዎም ሰባት እዮም። ዝበዝሐ ድሌታቶም ኣብ ህይወት እውን ተመሳሳሊ ብምዃኑ ገና ብንእሽቶኦም እዮም ሕጉሳት መጻምድቲ ክኾኑ ከም ዝኽእሉ ዝተሰማምዑ። ድሕሪ ናይ ካልኣይ ደረጃ ትምህርቶም ኣብ በበይኑ ኮሌጃት እኳ እንተተማህሩ ኣብ ወርሒ እንተወሓደ ሓንሳብ እናተራኸቡ ፍቕሮም ኣደልደሉ። ኣብ መዛዘሚ ናይ ቀዳማይ ዓመት ናይ ኮሌጅ ትምህርቶም ድማ ንሓድሕድ ከም ዝተፈጥሩ ተረዳድኡ። ቅድሚ ምምርዓዎም ግና ግድነት ናይ ኮሌጅ ትምህርቶም ክውድኡ ተሰማምዑ። ንግዜኦም ብዝግባእ ብኸምዚ ዝስዕብ የመሓድርዎ ነበሩ። ቀዳማይ ቀዳመ ሰንበት ጴጥሮስ ናብ ኮሌጃ ይመጽእ። ኣብ ዝቐጸለ ካልኣይ ቀዳመ ሰንበት ንሳ ናብኡ ትመጽእ። ሳልሳይ ብሓደ ናብ ስድራ ቤቶም ክበጽሑ ይኸዱ። እንተኾነ ዝበዝሐ ግዜኦም ብሓንሳብ የሕልፍዎም። ራብዓይ ቀዳመ ሰንበት ኣይራኸቡን፣ ነናይ ውልቆም ድሌታት የሳስዩ። ነዚ መስርሕ ግዜ ድማ ብዘይካ ኣብ ፍሉያት ኣጋጣሚታት ዕለተ ልደትን ካልኦትን ብዝግባእ ተተሓሓዝዎም። ድሕሪ ሰለስተ ሰሙን ናይ መመረቕትኦም ድማ ቃል ኪዳን ኣሰሩ። ጴጥሮስ ብስነ ሕብረተሰብ፣ ሳባ ድማ ብቢዝነስ እዮም ተመሪቖም። ድሕሪ ክልተ ወርሒ ጴጥሮስ ኣብ ፍሎሪዳ ስራሕ ስለ ዝረኸበ ካብ ቀረባ ኣዝማዶም 1000 ማይል ኣብ ዝምርሓቑ ቦታ ተቐመጡን ዘይድገም ሕጽኖት ኣሕለፉን። ናይ ሕጽኖት ግዜኦም ብጽቡቕ ኣሕለፍዎ። መንበሪ ገዛ ኣብ ምድላይ፣ ሓድሽ ስራሕ ኣብ ምእላሽ፣ ኮታ ኣብ ኩሉ ጉዕዞኦም ብስምምዕ ተጓዓዙ። እቲ እንኮ ዝዝክርዎ ዘይምስምማዕ ዝበልዕሉ ኣቑሑ ምሕጻብ ነበረ። እዚ ድማ ብምስምማዕ ከም ዝመስሎም ክሓጽቡ ተሰማሚዖም ዘይምስምምዖም የህድእዎም። ድሕሪ ናይ ሽዱሽተ ወርሒ ሓዳር ሳባ ጴጥሮስ ኣብ ልዕሊኣ ዝነበሮ ተገዳስነት ከጉድሎ ከም ዝጀመረ ተሰምዓ። እዚ ድማ ኣብ ህይወቶም ፈላሚ ናይ ሓዳር ኲናት ኮነ። ጴጥሮስ ኣብ ስራሕ ብዙሕ ግዜ ከሕልፍ፣ ገዛ ብዝኣተወ ድማ ምስ ኮምፒተሩ ፍግም እናበለ ንሳባ ግዜ ከይሃባ ናብ ድቃስ ይኣቱ። ክቱር ድኻም ድማ ግቡእ ሰዓታት ድቃስ ጠለብን ብግቡእ ክድቅስን ጀመረ። ሳባ ነዚ ኩነታት ምስ ተዓዘበት ንጴጥሮስ ግዜ ይህባ ከም ዘየሎ ብግልጺ ምስ ተዛረበቶ፣ ንሱ እውን ህድእ ኢሉ ግዜ ክኸልኣ ደልዩ ዘይኮነስ ኣብ ስርሑ ቅልጡፍ ዕቤት ከመዝግብን ልዕሊ ኩሎም መሳርሕቱ ጸብለል ንኽብልን ኢሉ ዝገብሮ ዘሎ መስዋእቲ ምዃኑ ኣረድኣ። ንሳባ ድማ ዘለዎ ናይ ስራሕ ጸቕጢ ትርድኣሉ ከም ዘየላ ነገራ። ንሳ ግን ነዚ ምኽንያታዊ ኮይኑ ኣይረኸበቶን። እንተኾነ ግና ክትቃወሞ ኣይደለየትን። ንኸምኡ ዝኸውን ግዜ እውን ክትህቦ ጀመረት። ሳባ ምስ ከምኣ ዝኣመሰላ ሰብ ሓዳር ጎረባብታ ጥቡቕ ዝምድና ክትገብር ግዜ ኣይወሰደትን። ጴጥሮስ ቀልጢፉ ገዛ ከም ዘይኣቱ ኣብ ዝፈለጠትሉ እዋን፣ ድሕሪ ስራሕ ኣብ ክንዲ ትኺላ ገዛ ትኣቱ ኣስቤዛ ክትዕድግ ብምባል ምልጋስ ተለማመደቶም። ጴጥሮስ ድማ ንሳ ኣብ ዘየላትሉ ቀዲምዋ ገዛ ክኣቱ ጀመረ። እዚ ነገር እዚ ክወሓጠሉ ስለ ዘይከኣለ ንቆይቋ መንገዲ ተኸፍተ። ኣብቲ ገዛ ሓላፍነት ከም ዘይብላን ዘይትሓስብን ገይሩ ክገልጻ ድማ ጀመረ። ሳባ ብኣገላልጽኡ ተቖጢዓ፣ "ሓባል ብልያ ከይትቕድመኪ። መን እዩ ዘይሓላፍነታዊ? ካብ ስራሕ ንገዛ ኣብ ትኣትወሉ እዋን፣ ወላ እውን ብቴሌፎን ገዛ ከም ዝኣትኻ ክትሕብረኒ ትኽእልን? መዓስ ትመጽእን ትኣቱን ኣብ ዘይትፈልጠሉ ኩነት ከመይ ገይረ ኣነ ንዓኻ ክጽበ ኢለ ኣብ ገዛ ኮፍ ክብል? ኣነ እንታይ ድየ ስእሊ ድየ? ወላስ ናይ ገዛ ፎርማ? ገዛ ኣብ ዘለኻሉ እዋን እንተኾነ ሃምኻን ቀልብኻን ምስታ ገልጣም ኮምፒተርካ እዩ። ኮምፒተር ኣላትካ እንዶ? ሰበይቲ ፈጺማ ኣይተድልየካን እያ።" ነብሪ ተቐየረት። ብውህሉል ሕርቃና መተንፈሲ ከም ዝረኸበትሉ ብነድሪ ገዓረት። ጴጥሮስ ካብ ዓቕሙ ንላዕሊ ዓው ብምባልን ምውጫጭን፣ "ስምዕቲ፣ ስምዒ! ሳባ ብርግጽ ሰበይተይ እያ ተድልየኒ ዘላ። ንስኺ ግን ነዚ ክትርድእዮ ኣይከኣልክን። ንሱ እንዲ ዘዛርበና ዘሎ፣ ብርግጽ ሰበይቲ ተድልየኒ ኣላ።" ሳባ ንመልሲ ክትጻወሮ ኣይከኣለትን። "እሞ ሃየ ኮምፒተር ሰበይቲ እንተኾይናትካ ደኣ እንሀለትልካ። ወይ ንዓ ከተማ ኸይደ እሞ ሰበይቲ ድለ።" ተገንጪራ ትምልስ። ብፍጹም ክትርድኦ ኣይከኣለትን። ንሱ እውን ክርድኣ ኣይከኣለን። ኩሉ ነገራት ተሓዋዊስዋ ተበሳጨወት። ኣብ ሓዳራ ንዘጋጠማ ጸገማት መልሲ ንምርካብ ናብ ኣብያተ ንባብ ብምኻድ ብዙሓት መጻሕፍቲ ከተንብብ ፈተነት። መልሲ ዝኾነ ሓሳባት ክትረክብ ግና ኣይከኣለትን። ጴጥሮስ ኣብ ገዛ ምስ ኮምፒተር ኮፍ ኣብ ዝብለሉ እዋን ሳባ መጽሓፍ ኣልዒላ ተንብብ። ፈጺማ ገዲፋቶ ደቂሳ ኣይትፈልጥን። ብፍቕሪ ተስፋ ክትቆርጽ ኣይመረጸትን። ቀጻሊ ብዘይ ዕረፍቲ ክሳዕ ፍርቂ ለይቲ ብምንባብ ትጽበዮ ነበረት። ስርሑ ወዲኡ ናብ ዓራት ኣብ ዝሓልፈሉ፣ ከተንብብ ኣብ ዝጸንሐትሉ እዋን መሕረቕቲ ጭርቃናት ይድርብየላ። "ኣብ ኮሌጅ እንከለኺ ከምዚ ኣንቢብኪ ነይርኪ እንተትኾኒ፣ ኩሉ ነጥብኺ ኤ ምኾነ ነይሩ" ብምባል መዓንጣ ከብዳ ክሳዕ ትቑረጽ የባጭወላ። ጓሂኣ ንውሽጢ ቀቢራ፣ "ሕጂ ኣብ ሓዳር እምበር ኣብ ኮሌጅ የለኹን። ኣብዚ ሕጂ እዋን ኣብ ሓዳር ዋላ ብሲ እውን ሕጉስቲ ምኾንኩ" ኢላ ንሳ እውን ብዓቕማ ተኹታኹ መልስታት ክቀባበሉ ነዊሕ እዋን ሓሊፉ። ኣብ መወዳእታ ቀዳማይ ዓመት ናይ ሓዳር ግዜኦም ሳባ ብሓዳራ ተስፋ ቆሪጻ ነብሳ ደርበየት። ኣብ መወዳእታ ድማ ፍታሕ ዝበለቶ ሓሳባት ኣካፈለት። "ፔተር፣ ኣነ ናብ ናይ ሓዳር ኣማኻሪ ክኸይድ ደልየ ኣለኹ። ምሳይ ክትከይድ ፍቓደኛ ዲኻ?" በለቶም። ጴጥሮስ ግና ልቡ ኣብኡ ኣይነበረን። "ኣነ ናብ ዝኸዶ ናይ ሓዳር ኣማኻሪ የብለይን። ኣየድልየንን እዩ። ከምኡ ክገብር ድማ ግዜ የብለይን። ንኸምዚታት ዝኸውን ገንዘብ ከኣ ከውጽእ ኣይደልን እየ" ብምባል ውሳንኡ ኣፍለጠ። ሳባ ትቕብል ኣቢላ፣ "ስለዚ ኣነ በይነይ ክኸይድ እየ" ኢላ መለሰትሉ። ኣዒንታ ድሮ ናይ ሕርቃን ንብዓት ቆጺረን ነበራ። "ኦኬ፣ ክትከዲ ትኽእሊ ኢኺ። ኣብ ሓቂ እውን እቲ ናይ መርዓ ምኽርታት ንዓኺ እዩ ዘድልየኪ።" ከይተገደሰ መሊሱላ ናብ ጉዳያቱ ይኸይድ። ሳባ ብሕትውና ክበልዓ ክሳዕ ዝደሊ ተጸሚማ። መወዳእትኡ ግን ምስ ናይ ሓዳር ኣማኻሪ ቆጸራ ሓዘት። ድሕሪ ሰለስተ ርክባት ድማ እቲ ኣማኻሪ ንጴጥሮስ ደዊሉ ኣብ ሓዳሮም ዘለዎ ኣረኣእያ ከመይ ይመስል ክገልጸሉ ይኽእል ምዃኑን ዘይምዃኑን ብቴሌፎን ተወከሶም። ፈቓደኛ ስለ ዝነበረ መስርሕ ምኽሪ ተጀመረ። ድሕሪ ናይ 6 ወርሒ ርክባት ድማ ሓደስቲ ሰብ ሓዳር ኮኑ። ድሕሪ እዚ ኩሉ ዝሰማዕክዎ ዛንታ ከምዚ ክብል ሓተትክዎም። "ንሓዳርኩም ናብ ንቡር ክመልስ ንዝኽእል ምኽሪ ደኣ ከመይ ዝበለ ምኽሪ እዩ? እንታይ ተማሂርኩም?" "እንታይ ይመስለካ ዶክተር?" ጴጥሮስ እዩ ክምስምስ እናበለ። "ናይ ክልቴና ቋንቋ ፍቕሪ ክንዛረብ ተማሂርና። ብርግጽ እቲ ኣማኻሪ ቋንቋ ፍቕሪ ዝብል ቃል ኣይተዛረበን። እንተኾነ ግዳ ኣብዚ ሰሚናር ከም ዝበልካዮ ኣብ ኣእምሮይ ሓድሽ ብርሃን ተወሊዑ። ሓንጎለይ ንድሕሪት ናብቲ ናይ ሓዳር ምኽርታት ንወስደሉ ዝነበርና እዋናት ብሓሳብ ተዓዚሩ። እቲ ንኣና ዘጋጥመና ድማ ብሓቂ እዚ ሎሚ ዝበልካዮ እዩ። ናይ ሓድሕድና ቋንቋ ፍቕሪ ክንዘራረብ ክኢልና።" ቅልጥፍ ኢለ፣ "እሞ ቋንቋ ፍቕርኻ ደኣ እንታይ እዩ ፔተር?" ምስ በልክዎ ቅልጥፍ ኢሉ፣ "ኣካላዊ ምትንኻፍ እዩ ክቡር ዶክተር።" ሳባ ትቐብል ኣቢላ፣ "ኣካላዊ ምትንኻፍ ብርግጽ ኣካላዊ ምትንኻፍ እዩ።" ተሰማምዐት። ንኣኣ እውን ተመሳሳሊ ሕቶ ምስ ሓተትኳ፣ "እዋ፣ ናተይ ብሉጽ ግዜ እዩ። ኣብቲ መጀመርታ ሓዳርና ዝደልዮ ዝነበርኩ ንሱ እዩ። ፔተር ግን ግዜኡ ምስ ስርሑን እታ ዋሕስ ህይወትና ዝኾነት ኮምፒውተርን እዩ ነይሩ። ንኣይ ዝኸውን ግዜ ኣይነበሮን።" "ናይ ጴጥሮስ ቋንቋ ፍቕሪ ኣካላዊ ምትንኻፍ ምዃኑ ብኸመይ ፈሊጥኪ?" "ኣዝዩ ነዊሕ ግዜ እዩ ወሲድለይ ዶክተር። ቀስ ብቐስ እየ ፈሊጠዮ። መስርሕ ምዕዶ ምስ ጀመርና ክርድኣኒ ጀሚሩ። ኣብቲ መጀመርታ ወላ ፔተር ንባዕሉ ዘቕለበሉ ኣይመስለንን።" ጴጥሮስ ትቕብል ኣቢሉ፣ "ብርግጽ ሓቂ ኣላ፣ ኣየቕለብኩሉን ነይረ። ሳላ ቀልጢፋ ዝወሰነት እምበር መዋእለይ ከየላለኽዎ ምነበርኩ። ክነግራ እየ ዘይከኣልኩ እምበር ኣካላዊ ምትንኻፍ ክውሕደኒ ምስ ጀመረ እየ ካብ ሓዳርና ከንሳሕብ ጀሚረ። ክሕቆፍ ከም ዝደሊ ነገርክዋን፣ ዋላ እኳ ብውሽጠይ ክተሓዝ እደሊ እንተነበርኩ ኣይገበርክዎን። ቅድሚ መርዓ ፍቑራት ኣብ ዝነበርናሉ እዋን እቲ ናይ ምስዓም፣ ምሕቋፍን ምትንኻፋትን ተግባራት ኣነ እየ ዝጅምሮ ነይረ። ንሳ ኸኣ ቅልጡፍ ዝኾነ ግብረ መልሲ ትህበሉ ነይራ። ሽዑ ሙሉእ ኣካላተይ ብሓጎስ ይምላእ ነይሩ። ብልቢ ከም ተፍቅረኒ ድማ ይስወጠኒ። ከናፍራን ኣጻብዕታን ዓለም የቐይራኒ ነይረን። ድሕሪ መርዓ ግና ኣነ ምትንኻፍ እጅምረላ እሞ ግብረ መልሲ ክረክብ ግን ኣይከኣልኩን። ምናልባት ምስ ሓድሽ ስርሓ ኣዝያ ትደክም ስለ ዘላ እየ ብምባል ነብሰይ እተሃዳድኣ ነይረ። ብዘይተረድኣኒ መንገዲ ነዚ ኩነታት ምስ ነብሰይ ከተኣሳስሮ ጀሚረ። ሰሓቢ ኮይነ ኣይረኸበትንን። በቃ ፍቕራ ወዲኣ እያ። ስለዚ ንኣካላዊ ምትንኻፍ ቀዳምነት ኣነ ክጅምሮ የብለይን። ምኽንያቱ ምንጻግ የጋጥመኒ ስለ ዘሎ ኢለ ክሓስብ ጀሚረ። ኣብ ግዜ ድቃስ ድማ ምስዓም ኮነ ኣካላዊ ምትንኻፍ ንጾታዊ ርክብ ንሳ ክትጅምሮ ክጽበያ ጀሚረ። ን6 ሰሙን ሙሉእ ድማ ክሳዕ ባዕላ ስጉምቲ ወሲዳ ትስዕመንን ትሓቕፈንን ንጾታዊ ርክብ ትዕድመንን ተጸሚመ። ነዚ ኩነታት ፈጺመ ክጻወሮ ኣይከኣልኩን። በቃ ኣየድልያን እየ። ፍቕራ ወዲኣ እያ። ደጊም ተደላዪ፣ ተባሃጊ፣ ተፈቃሪ ሰብ ኣይኮንኩን ኢለ ምስ ኣብ ዓራት እንከለኹ ካብ ዝቕንዞ ኢለ ካብ ኩሉ ከንሳሕብ ተገዲደ። ሳባ ትቐብል ኣቢላ፣ ከምዚ ዝብሎ ዘሎ ይስምዖ ምንባሩ ፈጺመ ይርድኣኒ ኣይነበረን። ከምቲ ቀዲምና ንሰዓዓሞን ንተሓቋቆፎን ዝነበርና ከምዚ የለና ብርግጽ ይርድኣኒ ነይሩ እዩ። እንተኾነ ግና ድሕሪ መርዓ ፈጺሙ ንፔተር የገድሶ ኢለ ሓሲበ ኣይፈልጥን። ኣነ ዝሓስቦ በቃ ብስርሑ ጸቕጢ በዚሕዎ ጥራይ እምበር ጸገሙ ኣነ ምንባረይ ኣይፈለጥኩን። ንኣካላዊ ምትንኻፍ ኣነ ስጉምቲ ክወስድ ይጽበየኒ ምንባሩ እንዶ ትበሃል ኣይነበረንን። ንባዕለይ ይጽበዮ ነይረ። ምኽንያቱ ኣዝዩ ንፉዕ ማዛዋይን ሓቋፍን እዩ። ብዘይ ቃል ዓለም ሓቂ እዩ። ንሰሙናት ፈጺመ ዘይተንክፈሉ ግዜ የሕልፍ ነይሩ እዩ። ፈጺሙ ኣብ ኣእምሮይ መጺለይ ኣይፈልጥን። መግቢ ከዳሉ፣ ገዛ ከጸራርን ከለዓዕልን፣ ክዳውንቱ ክሓጽብ፣ ካብ ቅድሚ ዓይኑ ከመይ ገይረ ክኽወል እየ ዝሓስብ ነይረ። ኣብ ስርሑ ዕንቅፋት ከይኮኖ፣ ንኡ ከሐጉሶ ዝኽእል ካልእ ነገር እንታይ ምዃኑ ብርግጽ እፈልጥ ኣይነበርኩን እምበር፣ ንምግባሩ ድልውቲ ነይረ። ንኡ ከሐጉስ እምበር ኣነ ክሕጎስ ኢለ ብዙሕ እሓስብ ኣይነበርኩን። ብልቢ እየ ዘፍቅሮ። ስለምንታይ ኣቓልቦኡ ኸልኣኒ ከም ዘሎ እምበር እንታይ ጉዲለሉ ክርዳእኒ ይኽእል ኣይነበረን። ኣካላዊ ምትንኻፍ ስለ ዝጸላእኩ ይኮንኩን። ንዓይ ግን ንሱ ገዳሲ ነበረን። ግዜ ክህበኒ ሃረር ብል ነይረ። ኣቓልብኡ ናባይ ምግባሩን ብሉጽ ግዜ ምሳይ ምሕላፉን እዩ ንዓይ ስምዒት ዝህበንን ዝተፈቐርኩ ኮይኑ ዝስማዓንን። ስዒሙንን ሓቒፉንን ንዓይ ዋላ ሓንቲ ይነበረን። ግዜን ኣቓልቦን ክህበኒ እንከሎ ግን ቆፎ ፍቕሪ ብፍቕሪ ይምላእ። ሱር ናይቲ ጸገም ክንፈልጥ ኣዝዩ ነዊሕ ግዜ ወሲድልና። ኣነጺርና ምስ ፈለጥናዮ ግን ፍቕራዊ ስምዒታትና ቀዳምነት ከይሃብና ኢና ንናይ ክልቴና ነገራት ናብ ንቡር ንምምላሶም ተጓይና ሓዳርና ካብ ምብታን ዘድሓናዮ። ኣነ ቃዲመ ኣካላዊ ምትንኻፍ ንምግባር ተበግሶታት ክገብር ምስ ጀመርኩ ኣብ ሓዳርና ዘጋጠመ ተኣምር እዚ ኢለ ክገልጾ ጽገም እየ። ሰብኣዊ መንነቱ፣ ኣረኣእይኡ፣ መንፈሱ፣ ኮታ ኩሉ ነገሩ ብቕልጡፍ ተቐይሩ። ሓድሽ ሰብኣይ ረኺበ። ብዝገብሮም ኣካላዊ ምትንኻፋት ዓጊቡ ፍቕሪ ክስምዖ ምስ ጀመረ ኣብ ድሌታተይ ከተኩርን ኣቓልቦ ክህበንን ግዜ ወሰደሉን። በዚ ድማ ሓድሽ ዘይምኖ ሓዳር መስሪትና። በዓል ቤት ኣብ መተርኣስ ክበሃል ከምዚ እዩ። ኣብ ገዛ ክሳብ ሕጂ ዶ ኮምፒውተር ይጥቀም ኣሎ? ተወኪስያ ህልው ኩነታት ክፈልጥ ኢለ። እዋ ይጥቀም ኣሎ። ክጥቀም እንከሎ ግን ነታ ኮምፒውተር ከም ዘይተመርዓዋ ፈልጥ እየ። ብዙሕ ብሓንሳብ ንዓዮም ስራሓት ኣለውና። ኮምፒውተር ንበይኑ ክጥቀም ኣብ ዝድለየሉ እዋን ድማ ንበይኑ ክኸውን ሓድጎ። ሎሚ መዓልቲ ኣብቲ ሰሚናር ኣብ ዝመሰጠኒ ነገራት ይብል ጴጥሮስ። ኣብ መግለጺኻ ብዛዕባ ቋንቋ ፍቕሪ 20 ዓመት ንድሕሪት መሊሱኒ። እቲ ንስኻ ውሽጢ 20 ደቂቕ ዝበልካዮ ክርድኦ 6 ሰሙን ይወሲዱልና። ትቕብል ኣቢለ፣ እንታይ ይመስለካ ፔተር? ንነገራት ቀልጢፍካ ተረዲእካዮምን ኣይተረዲእካዮምን ኣይኮነን ትሕቶ። ማዕረ ክንደይ ጽቡቕ ጌርካ ተማሂርካዮምን ኣይተማሂርካዮምን እዩ። በቲ ኮይኑ በቲ ድማ ንስኻትኩም ጽቡቕ ጌርኩም ተማሂርኩም ኣለኹም። ጴጥሮስ ሓደ ካብቶም ውሕዳት ቀዳማይ ቋንቋ ፍቕሮም ኣካላዊ ምትንኻፍ ዝኾኑ ውልቀ ሰባት እዩ። እቲ ካብ በዓልቲ ቤቶም ክረኽብዎ ዝደልዩ ዝለዓለ መግለጺ ፍቕሪ ድማ እዩ። ኣጻብዕቲ በዓልቲ ቤቶም ኣብ ጸጉሪ ርእሶም፣ ኣጻብዕቶም፣ ክሳዶም፣ ኮታ ኣብ ኩሉ ክፋላት ኣካላቶም ኣብ ዝትንክፈሉ እዋናት ፍቕሪ ይስምዖም። ጾታዊ ርክብ ድማ ንጉስ ርእሲ ኩሎም ኣካላዊ ምትንኻፋት እዩ። መስመር ህይወት እዞም ውልቀ ሰባት እዚኣቶም ኣካላዊ ምትንኻፍ እዩ። ኣፍቃሪቶም ኣብ ዝሓቆፈቶም እዋን ኣምላኽ ብኣካል ወሪዱ ከም ዝሓቆፎም ከም ዝስምዖም ፈሊጥካ ምትንካፎም እዩ። ግዜ ዝበሃል የለን፣ ተቐላጢፍና መጻምትና ንሕቆፍ። ዝኸበርኩም ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ መበል 20 ክፋል ኣብዚ ክንዛዘም ኢና። ምርኻብና ኣብ መበል 21 ክፋል እዩ ክኸውን። ኣብኡ ንቋንቋ መጻምትና ኣካላዊ ምትንኻፍ ዝኾኑ ሓደ 10 ነጥብታትን እለሻ ቋንቋ ፍቕሪ ንዝብሉ ኣርእስታት ኢና ናባኻትኩም ከነብሎም። ንዘለኩም ርእይቶ ኣብ ኮመንት ጸሓፉልና። ስለምክትታልኩም ደጊምና ነመስግን። ሰላም።